እዚ መዐወኒ መስፍንሲ ኣይመጸን? ዋ። እንታይ እዚ ሕጫጨ ድዩ ኣሽሙር ድዩ ዋላስ እንታይ? በል ኣኽለካ ዓምና መልሰሉ። ምሳኻ ከም ዝሓደርናሲ ደሓን ዶ ሓዲርኩም የብሉ፣ ከመይ ሓዲርኩም የብሉስ፣ እቲ ኢልካ ብዛዕባ መስፍን ትሓተና? ሰላምታ ምቕዳም የምሓሸካን ብሩኽ መዓልቲ ክንውዕል። ከምኡ ድዩ? ከመይ ሓዲርኩም? እግዚኣብሔር ይመስገን። ኮፍ በሉ ህፃናት። እዋይ ዓጣል ጉድ ረኺብካ። ኣንቲ መፃወቲ ሰራሕተኛታት ኮይነ ምዃንኩም እዩ። ውሽጥኻ እንተፈሊጡ ሰብ ርኢ ከለኺ የሽሙረልካ፣ ፃወተልካ። በቃ፣ ሕጂ እስካ ሕሉፍ ሓሊፍካስ ምስ ህፃናት ፅብፂብካና። ሰብ ዶ ኒዒቅክን፣ እንታይ ደኣ ልቢ ርቂቅክን እዮም ዝብልዎ? ፅቡቕ ገበርካና ዓምና። ንድሙ መፃወቲታ ነንጭዋ ዓፅሮ ሞታ ዝበሃል ከምዚ ናተይ እዩ ክትፈልጢ። ኣነ ርኢ ከለኺ ብሽግር ተዋሓይጠ ጨኒቕኒ፣ ንስኻትኩም ድማ ናይ መዓልካ ኣይበልካና፣ ንሰዳም ኣይበልካና። ክነርክበሉ እንዲና መዋዕልቲ እንዲና ግዲ። ንዓይ መስፍን ጠፊእኒ ተሸጊረ ኣለኹ፣ ንስኻትኩም ድማ ሰላም ዘይበልካና ዶ ጅኒ ዕፍሪት ዶ? ኣይራኽባና ኮይኑ እምበር መስፍን ደኣ ባዕሉ ዶ ብኢድን ብእግሩን ኣንጊሁ መጺእካ ኣይነበረን? ግዳስ ዝገዛ ከይረገጸ ዶ ይኾነሉ እዩ? ኮሊሉ፣ ኮሊሉ፣ ኮሊሉ ኣብዚኣ እያ መዕለቢቱ። እዚ መዐወን መስፍንስ መጺኡ ነይሩ። ኣታ እንታይ ኮንኩም ዘይትድውሉለይ ወይ ሚስ ኮል ዘይትገብሩለይ? ዋይ ቅርጻት ኣታ ሌባ እናረኣኹም ሳታ ክትስዱ። ያ ዓምና፣ ጠብዓን መስፍን ርኢኻ ኣለኻ ከምዚ ሃርጋፍ ኣንጭዋ ኣብታ መፈንጠራ ኣትዩ ነይሩ። ወላኪን ንስኻ ከምዚ ኣብቲ ናብቲ ናብቲ መስውስው ክትብል ኣይረከብካሉ። ዋይ ኣነ ኣንጣል ብቱኽ ቁልፊ። ዋይ ኣነ፣ ችለንተ። ዓምና፣ ቁልፍኻ እውን ፈትሻ ምስኡ ኣይትህሉ። ወረ ሎምሲ ነዛ ትካል ብታሕቲ ታሕቲ ሸይጡ ከይጉሕፈኒ እየ ዝፈርሕ ዘለኹ። ኣቲ እዛ ነብሰይ እኮ ናተይ ድያ ናይ መስፍን እኮ ጠራጠርኩ እየ ዘለኹ። ዓምና፣ ካብ ፈለማ ባዕልኻ ገጽ ምስ ረኣኻዮ፣ ኩሉ እንትናኻ ውሽጥኻን ውሻጠኻን ኮላሊትካን ፈሊጥካ። ሕጂ እሞ ከም ድላዩ ባዕሉ ሰሪሑ ዝፍንጥሓካ ኣሻንጉሊት ኢኻ ኮንካ ዘለኻ። ደስ ዝበሎ ቅርጺ ከኣ ሰርሓካ ኣሎ። እንታይ ፈሊጠሉ ኢልክን ኢኺ ኣብዛ ጎነይ ልሕክ ኢሉ ወረ ሎምሲ ቴሌፎኑ ጥፊእዋ። በየናይ ሽርጓናታት ናይ ኣስመራ ሓልፍ ኣሎ። ጠፊእኒ እኮ እዩ ዘሎ እቲ። ኣታ መስፍን ሓወይ፣ ምስናይ ስክፍቱ ገለ ቁሩብ ገንዘብ ከተለቅሓኒ ደልየ እንድየ መጺአ። እንታይ ደኣ ዘይምጸገመካ ኢኻ ናብ ሓወይ ዝበልካዮ ትኸይድ። ሰረኒ በጃኻ፣ በጃኻ መስፍን ሓወይ። ኣታ ዳዊት ሓወይ፣ እንታይ በጃኻ፣ እዚ ገንዘብ ሎምስ ምቋም እንዲ ኣቢልና ኸዓ እንድዕል በጃኻ ኢለካ። እቲአን ምስ ተወድኣ፣ እቲአን ኣብ ኢድና ከይኣተዋ እንዲኻ ኸዓ ረኺብካኒ፣ እንታ ዳዊት ሓወይ። እምበር እንታይ ኣለዎ፣ ሃሊካ ንሓውኻ ርህው ከተብለሉ። ጽቡቕ እንዲ። ኣታ መስፍን ሓወይ፣ ምስ ዘለካ ስራሕኻ ዝያዳ ንስኻ ስለ ትፍለጥ፣ ካብቲ ዳምዳም ኢልካ ክትረኽበለይ ትኽእል ኢኻ። ማርያም ተሳግርካ። ነዛ ለንቀነ ኣሳግር ኣብለን በጃኻ፣ በጃኻ መስፍን ሓወይ፣ በጃኻ። እታ እንታይ ኢና እሞ ክንገብር ሕጂ እኮ ኩላህና ኣብ ዘይብልና ማዕረ ኮይንና። እምበር እቲ ቀደም ስሪእኻ ኣለኻ፣ ዋ፣ ንገለ መዳራበይ ዝኾነኻ ቅርቅር ነብል ነርና። እንተ ሕጂ ግን ናቕፋ ቤን ትምጻእ። ዋ፣ ስራሕ እኮ ዝሒልና። ተእዳውና ኸኣ ምምላእ ኣቢና። እንታይ እሞ ክንገብረካ ኢና እንታ ዳዊት? መስፍን ዝገበርካ ጌርካ ነብሲ ውዕላ። ኣነ ወሪን ዘሎ መከራ ንኽትዛረበሉ እኮ ይኸብደካ። ጾርካ ይፍኮስካ፣ ጾረይ ኣፍኩሰለይ በጃኻ፣ በጃኻ መስፍን ሓወይ። ኣታ ዳዊት፣ እንታይ ኢኻ እታ ለማናይ ብሓይሉ ትኸውን? ዋ፣ የብለይ እንዳበልኩኻ፣ እንታይ ኢኻ ቁሩብ ጥራይ ሓግዘና። ድሓር ከኣ ስቕ ኢልና ክዳና ቀይርና ስቕ ኢልና ኣብዚ ከተማ ወተው ዛሕ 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 እንተበልና፣ ዋ፣ ገንዘብ ተተሪፍና ንሓድር ዘለና ድዩ ዝመስለካ ዘሎ? ሕራይ ጽቡቕ። ኣንቁር ኣቢለ ዶ ሽግረይ ክነግረካ? ህይ ትበልካ ማርያም። እቲ ወደይ ናይ ሰብ መኪና ቤትሮ ሴርለይ። 6,000 ናቕፋ ክፈል ስለ ዝበሉኒ እየ ዘሸግረካ ዘለኹ። እሞ ቆልዓ መኪና ሴርሎምሲ ብሕኑቕካ ይዕርያ ኢሎምኻ? እንታይ ጸገም ረኺብካ ወደይ? እንታይ ጸገም ረኺብካ? ከመይ ንሕስያ ዘይብሉ ሰብ ረኸብካ ወደይ? ሓቆ እንድዩ። ንብረት እንተሴርዎ፣ ግንሲ ክትበኣስ ከለኻ መባእስኻ ለባም ይግበረልካ ድዮም ዝበሉ? ለባም ኮይኑ ይጸንሓና። ዋ፣ እሞ ዓሻ ኮይኑ ተመጺእካ፣ ንስኻ ዓሻ ኮንካ ትጸንሖ። ክልቴኻ ዓሹ እንተኾንካ ደኣ ከመይ ጌርካ ክትዕረቕ? እቲ ሓደ ለባም እንተኾይኑ ሕድገት ይገብረልካ እሞ ትዕረቕ። ኣታ ግደፈና እንዶ ተለማሊምካ ተቐባጢርካ ኣይሕደርን እዩ። ዋ፣ ሎሚ ሓይልካ እዩ ዝሕደር ዘሎ፣ ሓይልካ ክትሓድር ክትክእል ኣለካ። ተዘይኮይኑ ነግረካ ኣለኹ፣ ኣነ ርእየኻ ኣለኻ፣ ዓቕምኻ ሪኦም ድሕር ደንዲኖምኻ፣ ከምዛ ቢጎዲኒ ኣብዛ ርእስኻ ተሰቒሎም ንግሆ ንግሆ ክምንጭቱኻ እዮም ከብያካ። ደሓን መስፍን፣ ንበደልካ ተቢዕኻ ክትቅበል ኣለካ። እዚ ኩሉ ጸገም ናትካ እንከሎ ኮር ተገልበጥ ብላዕሊ ክትከውን ከለኻ ግን ጽቡቕ ኣይኮነን፣ ኣየቃዱን ድማ። እንታይ እያ በዚ ሎሚ ሰብኣየ ናይ ተቓዲ ከይድ ርኢዳ ኩላ ባሕንጅሩ። ዋ፣ ድሓር ኣነ ሓንቲ ሓንቲ ክነግረካ። ነዚ ከሳሲኻ ኣነ ሰብ ከሸግር ስለ ዘይደሊ ነጸላይ ዘርጊሐ ከልምን እየ። ክልምን እንተ ደኣ ኮይነ ኸኣ ብኣኻ እየ ዝጅምር በሎ። ገለ ቁሩብ ንሕስያ ተግበር። መስፍን፣ ሕጂ ዘረባ ማዕላሊኻ ዝኸውን ኣይኮነን። ጥራይ እዘን ዝብለካ ዘለኹ ሓግዘኒ፣ ጽያፈይ ክኸትት። ነዛ ልቓሕ ወይ ዕዳ ዝብልዋ ግን ክኽሰስ ፍጹም ኣይደልን እየ። ሕጂ ዝገበርካ ጌርካ ሓግዘኒ እየ ዝብለካ ዘለኹ መስፍን ሓወይ። ሰይ፣ ኣንታ ንሕና እኮ ካብቲ ሓደ ሸምጢጥና ካብቲ ሓደ ጓዕሚጭና ኢና ንነብር ዘለና እምበሪ፣ ከምዚ ናትካ እንጀራ ቀንዕና ንበልዕ ዘለና ሲልካ። ዳዊት፣ ሎሚ ዓለም ዓመፅ ውስኽ ኣቢልካ እዩ። ስቕ ኢልካ ገርፈፍ ተልካ ደኣ መመን ሰብ ክድንግጸልካ። ረጊጽካ ኣስታርር ኣቢልካ ዕዘብ። ዋ፣ ስማዕ ዶ፣ በዓል ሓንጣል ደኣ ሪኤ ከለኻ እንጀራ ሎቕመጽመጽ ከሰውዶም እምበሪ ክልክሞም ኣይረኣንን። መስፍን፣ ሕጂ እንዶ ናብ ካልእ ኣይትውሰደና። በጃኻ ኢለካ፣ ሰብ ግበረኒ፣ ናይ ሰብ ግበር። እንታይ ኢኻ ንስኻ ከመይ ዝመስልኻ ማስቲሽ ኢኻ ወደይ? ዋ፣ ምልካ እኳ ዓቢኻና። ዋ፣ ዋ፣ ብላል፣ ቁሩብ ንሕማቕ ግዜ ኢለ ዝቐርቀርኩን ኣሎ። ንሰን ከምጻልካ እየ ግን ከይትድንጉየኒ። ኣይድንጉን፣ ኣይድንጉን እየ። ደሓር ከኣ እኮ መሪጸ እየ መጺኤካ። መስፍን ሓወይ፣ መንኩብ ከኣ እኮ ኣሎ። ወይ ዝፈገር፣ ነዛ ገዛ እዚኣሲ ኩቦ ደርቢላ። ደሓን ኣብዚኣ ጅቡኡ ምስ ተገምጠለቶ፣ ባሻይ ሓንጣል፣ ጎይታይ ሓንጣል እናበለ ክመጽእ እንድዩ። ከምዛ ኣዲኣ ዝጠፍኣታ ማሕስእ ግብ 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 ክብል እዩ። ኣይ ዓምና፣ ናይ ክልቴኹም ዕትብቲ ንበይና እያ። ኣብ መንጎኹም ኣቲና እሞ እንታይ ኢና ክንብል? እምበር ንመስፍንሲ ክፉት ልዳቱ ኢኻ። ውይ፣ ኣንታ ዓምና ኣነ እኮ ግርም እዩ ዝብለኒ። ኣይትፈግድን ዲኻ ኸ? ኣነስ ገለ ፈውሲ መዐዘዚ ደኣ ገይረልካ ተኾይኑ እምበር። እንድዒ፣ መጽእ ተይሉ ጽላሎቱ ውድቕ ተቢልልካ እኮ፣ ካብዛ ጁባኻ ውጽእ ኣቢልካ ንግፍ፣ ንግፍ፣ ንግፍ ኣቢልካ እኮ ኢኻ ትህቦ። ሽዑ መሊስካ ኸኣ ዝገደደ ኣብዚ መጺኻ ኸኣ ዕግርግር ተብለና። ጸሓይ ትዓርበካ። ሓቅኺ እኮ ኢኺ። ኣቲ ናብዛ ገዛ እዚኣ ክመጽእ ከሎስ እታ መልሓሱ ጠስሚ ድዩ ዝለኽያ? ዋላ እንታይ ኣይፈለጥኩን፣ ጥዕምቲ ዘረባ ገይሩ ልውስ፣ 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 ልውስ የብለኒ። ኣነ ኸኣ ልቡ ቀረባ እንዲ ካብዛ ካሳይ ብዙሕ ኣቢለ ህብ እብሎ። ዋይ፣ ኣቲ ጥፍእቲ ኢደይ፣ ኣቲ ጥፍእቲ ኢድ፣ ኣቲ። በጃኻትኩም፣ በጃኻትኩም፣ ልውስስ ኣቢልኩም ኣብቲ ባጎኒ እትውኒ። ኣንታ ዓምና ዘረባና ንስማዕ። የብለይን ይፍለጥ። ኣነ እብለኩ ኣለኹ፣ ድሕሪ ሕጂ ንመስፍን ጥራይ እንዳ ዝማም ዕጽውቲ ኢለ ኣብኣ ከለኹ ክጥቅዓሉ እየ እብለኩ ኣለኹ፣ ተረሓቐለይ። ከማ ዓኽ ኢለ ሓይኸ ከምዚ ቱፍ ከም ዝበልኩዎ ከፍልጦ እየ። ኦይ፣ ዓምና ኸኣ ወደይ፣ ኣብዚ እንተዓጸኻዮ ኣብ ደገ ኣውጺኻ ከም ርጉም ዝብኢ ትጻወተልካ። ያ ኣሞ፣ እዞም ከም በዓል መስፍን ዝኣመሰሉ ኣመና ጎራሓት ርኢኻ ኣለኻ፣ ከመይ ዝኣመሰለ ሰብ ከም ዝለቡ እዮም ዝፈልጡ። ንዓኻ መስፍን ርኢኻ ኣለኻ፣ ከምዚ ከይተቐረፈ ዝብላዕ ፍሩታ ገይሩ እዩ ዝወስደካ፣ ጽቡቕ ገይሩ እዩ ዝፈልጠካ ዓምና። ክትፈልጦ ኣነ እሾኽ በለስ እየ። ጽቡቕ ገይሩ ቀሪፉ ዘይበልዓኒ ኣብዛ ትንሓጉ እየ ዝሽኮሎ ኣለኹ ማለት። እንታይ ደኣ ኮንኩም ደኣ ተዋርዱኒ? እወ፣ ዓምና፣ ንዓና ደኣ እሾኽ በለስና እምበር፣ ንበዓል መስፍን ግን ስቕ ኢልካ ትወሓጥ ተምሪ ከሰላ ኢኻ። ኣይ፣ ኣይ፣ ሓንጣል ዘመስግኖ ዘይብሉ። ኣቲ፣ ኣነ እሾኽ በለስ ተዝኸውን ደኣ ንስኻትኩምስ ንዓመታት ምሳይ ሰሪሕኩም ኣቲ ጉዕ በለስ፣ ጉዕ በለስ፣ ጉዕ በለስ። ዋ፣ ምና፣ ልክዕ ጸርፊ ደኣ እሞ እንታይ የምጽኦ? ማሕረሻ ንሓመድ ምስ ወግኦ፣ ድጉሪ ከኣ ንሓመድ የውጽኦ። እዚኣ ከ እንታይ ጠስሚ ናይ ሽላሎ ድያ ትለኽየኒ ዘላ? ብጣዕምና ንዘረባ ዘረባ ምጽኦ እኳ እዩ። ንዘረባ ዘረባ ምጽኦ፣ ንሓመድ ከኣ ድጉሪ የውጽኦ እኮ ዝበሃል። ኩሉ ሓደ ሓደ እንዲ ኣፍ ደጊኡ። እንድዕሊ በጃኻ ኢለካ፣ ሎምስ እቲ ገንዘብ በብዝወጾ ጠፍኣና ኣሎ። ኣነሲ እቲ ሓደ ነገር ሕስብ ከብሎ ከለኹ ንሰብ ድየ ዝሰርሕ ነይረ ዋላ ንነብሰይ ግርም እዩ ዝብለኒ። በል እንካ እዚአን 6000 እየን እሞ፣ ግን ኣብ ምምላስካ ኣይትደንጉየኒ። ግድን፣ ግድን፣ ግድን ኣብ ግዜአን ክመልሰን እየ። ክብረት ሃበለይ፣ ክብረት ሃበለይ። ናይ ብሓቂ፣ ናይ ብሓቂ። የቐንየለይ፣ የቐንየለይ መስፍን ሓወይ። ዋ፣ ዓለም ከኣ ተሓናጊርካ እያ ትስገር መስፍን ሓወይ። እንታይ ደኣ? ነዚ ግዜ ተሓናጊርና ክንሓልፎ ኣለና። ኣዎ፣ እሱ እዩ። የቐንየለይ፣ ካብ ጽቡቕ ይመለስ። ጽብብ ኢላትኒ ነይራ። ኣምላኽ የርህወልካ። ኣርህው ኣቢልካለይ መስፍን ሓወይ። ኣርህው ኣቢልካለይ፣ ክብረት ሃበለይ። ኣንታ ሱቕ እስኪ በጃኻ ኢለካ። በዓል ሓንጣል እኮ ብገንዘብና እኮ እዮም ነዛ ከተማ ደሽኮንድርላ ዘለዉ። ገንዘብና ሃቡና እንተበልካዮም ከኣ ነዲኹም ኣይውረድን። ስማዕ እንዶ፣ ሳላና መንጒዶም እናኸዱሲ፣ እዚ ጎደና ጸቢቦም ስቕ ኢልካ ንሕልካ ብትዕቢት ተወጢሮም በጠጥ እናበሉ ኸዱ። ባጦ ዝኾነ ሰብ። ዋ፣ ናይ ምቅርራብ እዩ ዝኸውን እምበር፣ ሓንጣል ደኣ እሞ እንታይ ስኢኑ እዩ? ክላ ስቕ በል። ልሙጽ ገዛ ሒዞም ብስቕ ኢሎም በጠጥ ተበሉ ሪኢኻ ዘለዎም ድዩ ዝመስለካ ዘሎ? በዓል ሓንጣል ጥርሑ ባኮታት እዮም። ርኢኻ? ኣብዚ ከተማ ኪኖቲ ትሕዝቶ ገንዘቡ ኣድቨርታይሶም ስለ ዝዓቢ እዮም ተጋኒኖም። ባዶ ግነት። ኣታ ሓቅኻ እኮ ኢኻ። ክንደይ ሃብታም እየ በሃሊት፣ ገበታ ዕዳ እንከለዋ ክዳና ጻዕድያ ተውዛሕዛሕ እንተበለሲ ዕዳ ዘለዋ ዘይትመስል። ዋይ! ክንደይ ውሽጢ ውሽጢ ዝወኸወኸት ዓንዲ ድያ ዘላ? ዋይ! ኣንታ በዓል ንሕና ዳ ርኢኻ ኣለኻ፣ ካብቲ ኣጋጩ፣ ካብቲ ኣጋጩ፣ ካብቲ ኣጋጩ፣ ካብቲ ኣጋጩ ኢልና ድራር ዕለትና ዘይስእ። ገሪሙ እኮ እዩ። ገሪሙ እኮ። ዎው! እንኪ በለ ሚካል ጓለይ፣ 20 ናቕፋ ክደለቃሕክኒ የቐንየለይ። ኣነሲ ሚኪ ጓለይ፣ ዋላ ሓንቲ ናቕፋ ትኹን ናይ ሰብ ምሳይ እንተልያ ኣይተደቅሰንን እያ። ደሓር ከኣ ብዓንተቦኻ ኣፋፈትካ ስድድ ተበልካ እዩ ጽቡቕ። ምስቲ ገባሪ ሰናይ ከኣ ትመሳገን። ኣይ፣ ኣንቲ ማማ ደሃቢ፣ እዚኤን ደኣ ዓይነት ኮይነን ነብስኺ ርእሲ ክልተ ኮንኪ እምበር። ኣለዉ እንዶ ክንደይ ናይዚ ገዛ ገንዘብ ተተርኢሶም፣ ነዚ ገዛ ብጎቦ ዓይኖም እናጠመትዎ ዝሓልፉ። ከምኡ ደኣ ኮይኑ እምበር ንበዓል ሕልና ናይ ቁሩብ የብሉ ናይ ብዙሕ ብእዋኑ ገንዘብ ናይ ምምላስ ባህሪ ኣለኪ ኮይኑ። ኣለኒ እወ። ዋ፣ እዋ። ኣደይ ደሃብ ናይ ብሓቂ ዲኺ ዕዳ ክትኸፍሊ ዘለኺ? እንታይ ኢሎም ጓለይ? ክኸፍላ እናረኣኽኒ? እንታይ ደኣ እሞ ባዕለይ ዶ ውድቕ ደለኹ? እዎ፣ እንድዒ ጉያኺ ገሪምኒ። ኩሉ ነገር ክሓዲስኒ። ደሃብ ትልቃሕ እምበር ለቕሓ ኣይትኸፍልን እያ ዝብል ዘረባ ዶ ሰሚዕኪ ኢኺ? ደሓን ዲኺ ደኣ ክንድዚ ኣሽሙር ጌርኪ ትጎናንጽኒ? ኦ፣ በቲ በቲ ውሒደናልኪ። በቲ በቲ ከኣኒ ገራፊ ዘረባ ዓምና ፈሪሕኪ እምበር ናይ ለምለም ዶ ደኣ የለክን 500 ዝተለቃሕክዮ ንዑ ደኣ ዘይትኸፍሊ? ኣለኒ እወ፣ መዓስ እሞ ክሒደዮ? ንለማንም ከኣ ካብዛ ትመጽእ ደላ ደሞዘይ ኣትሒዘ ወርሒ ወርሒ በብ20 ናቕፋ እንዳገበርኩ ክህባ እንደ ግድን። ዋእ፣ ወይ ሚካል ጓለይ፣ በዓል እዚኣ ዝፈልጥኦ ኢንታ ኣይሃልኻ ትወዲ። ደሓን መርሓበይ፣ እዚ ኩሉ ዝገበርክዮ እኮ መርኣያ ቅንዕናኽን ስልጡን ኣጠማምታኽን እዩ። ደሓር ከዓ በዓል ሄለን ደሪፎና ኢልኪ እዚ ክትሓሚ ዘይከውን ግዳይ የቐንየለይ። ኣንቲ ሚኮ ኣነ ከ እንታይ ዶ ሕማቕ ወፂኒ? እዚኤን ከፊልክየን ኣለኺ፣ እዚኤን ከኣ ተሪፈና ኣለዋ ዘይተኸፍላ ተበልኩሲ ደይ ንምዝኽኻር ኢልኪ ማሕዘን? ኣብዚ እንገድዓይ ተጻዒነዮ ዘለኹ ዕዳ ጠፊእንስ ንስኺ ከተዘኻኽርኒ? በሊ ትድንግጽለይ እንተኾንኪ እዝግሄር ሓግዝኪ። ሃየ ካብዛ ጸገም እዚኣ ኣናግፍኒ ሓግዝኒ። እዎ፣ ሳላ ግዜ መን ዘይተጻዕነ ጸጽዕነትና ደኣ ነቃልል መዓረይ። ወይለና ደኣ ተጻዒና ድርቂ መሲልና ዘለና እምበር ንስኺ ደኣ እንታይ ኮይነልኪ ሃምበቕ ሃምበቕ ትብሊ ዘለኺ? ዓሻ ኮይነ ዘይሓስብ ጓለይ። ንሱስ ደሓን፣ እንታይ እዮም ዝብሉ ወለድና? ዓሻ ሰብ የለን በብዓይነቱ ብልሓት እምበር ድዮም ዝበሉ? ንስኺ ኸኣ እንተ ዓሺኺ ዲኺ እንተ ስሒኺ ዲኺ ሓዳር ክትገብሪ ኣለኺ። ካብ ምንታይ ዶ ተሪፍኪ ኢኺ? ዋይ፣ ገጹ ዘይተሓጸበ ናብራ ሒዝካ እሞ እዚ ናብራ ድዩ ክበሃል? ስማዕ፣ እስኻሲ እንታይ ኾንካ ኢኻ ገዛይ፣ እቲ ለምለም ገዛኻ ገዲፍካ ይብለካ ኣለኹ። እዚኣ ደሓን። እንታይ? እንታይ ኮይነ እየ ገዛይ ዝገድፎ? ገዛይ ገዲፈ ደኣ ናበይ ክኸይድ? ገዛና መጺኻ ነርካ ድኣ? ከምኡ ደኣ ዘይለመደና፣ ኣብኡ እኳ ዘየብጽሓኻና ርኢኻ ኣለኻ ናባይ ድሕር ኢልካ፣ ኣነ ኸኣ መን ከም መሳፍንቲ ይብል፣ ንስኻ ኸኣ ልበይ ከምዛ ጌርካ ኣቢልካ ገሲምካ። ኣበይ እሞ ትኣምን ንስኻ? እምበር ከማይ ከም መስፍን ልቡ ከፊቱ ዝቐርበካ ሰብ ኣሎ? ግን ሓቅኻ። ኢድና ሓሙኽሽቲ ኢዱ እንዲና ኮይንና። ሓቅኻ፣ ጽቡቕ ጌርካኒ፣ ጽቡቕ። እንኳዕ ገበርካኒ፣ እዚ ከማን ክውሕደኒ። ኣታ ንስኻ እኮ ርኢኻ ኣለኻ መትሓዚ የብልካን፣ በዚኣ ክንሕዘካ ተበልና ሞጭሎቕ፣ ሞጭሎቕ፣ ሞጭሎቕ ኮይና ሓዳርካ። ኣታ እስኪ ንስኻሲ ቁሩብ እስኪ ሕጂ ባዕልኻ እስከ ተተሓዘልና እስኪ። ምእንተ ድኹማን ኢልካ እስከ ተተሓዘልና እስኪ። እንታይ ኮንካ ከምኡ ጌርካ ተዋስነኒ ዘለኻ? ኣነ እኮ ብስራሕ ኮለል ክብል ስለ ዝቐነኹ እምበር፣ እንታይ ኮይነ ሞጭሎቕ፣ ሞጭሎቕ ዝብል? ከምኡ ባህሪ ከማን ዝጽላእኒ። ካብ ሓንጣል ስለ ዝተለቃሕካ ሞጭሎቕ፣ ሞጭሎቕ ትብል። ንስኻ ኩሉ ነብስኻ ከምኣ እንዲኻ። ኣነ ሓድሽ ተለቃሓይ ዲኻ ብሓንጣል? ይልቃሕ ይመልሰልካ ድማ። ደሓር ከኣ ንስኻ ጥራይ ትጥቀመለይ ንብረትካ ድኣ ኣነ። ምስ ዝኾነ ክጠቃቐም መሰለይ ዶ ኣይኮነን? ንብረት ተረኺበስ ናበይ ገዲፍካዮ እዚ ገዛ ጠፊእካ ትብለኒ? ዘርብሓኒ ተረኺበ ደኣ ይርጥርጦ እወ። ኣነ መስፍን፣ ኣነ እኮ ዘርብሓኒ እየ ዘናዲ። እሞ ንስኻ ካብ ገዛይ ጠፊእኻሲ እንታይ ከይተርፈኒ ኢኻ? ኣታ ንስኻ ደኣ እሞ ንስኻ ምስ ጠፋእኻለይ ደኣ ኣነን ገዛይን እኳ ኣታ ፍሕ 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 ምበልና። ዋ፣ ሓንጣል እሞ ንዓይ ከምኡ ዘይትብለኒ? ኣነ መስፍን፣ ኣነ እኮ ንዓኻ ብኣርባዕተ መሓውርካ ደው ከም ትብል ዝገበርኩኻ እኮ። በል ደሓን ጽናሕ። ኣነ ደኣ ንጽቡቐ ዘይተዓደልኩ እምበር ንግናይ ነገር ደኣ ውዒለ ሓድረሉ። ክርእየካ እየ። ንሱ ከማን ቀለኒ። ንስኻ ደኣ እሞ ንኽፋእ እንዲኻ ተፈጢርካ ትገብር ወይ? ትገብር። በል፣ እስኻ ክፉእ ተንኮልን ክፋእን ክትሓስብ ከለኻ ሓንጣል ከታ፣ ኣታ ንእሽተይ፣ ንእሽተይ እስኪ ኢለካ ጉርሒ፣ ኣየብቁልን ዶ ትብሎ እታ? በል ሕጂ እብለካ ኣለኹ፣ እዚኣ ከይነቐጸት ከላ እተን 6000 ተምጽአን ዲኻ ኣይተምጽአን? እዚኣ ንገረኒ። ኣንቲ ሄለን ጓለይ፣ ናትኪ ግዳ ናይ ቁናዕ ኣለዋ ክንዶ ገንዘብ ሰብ በሊዐን በሊዐን ድምብርጽ ዘይብለን። እዋ፣ እንታይ ደኣ ኾንካ ኢኻ? ክንድዚኤን ዲኻ ትእውደኒ? ነዚኤንስ ክንድዚ ከምጻልካ እየ፣ ከምጻልካ፣ ከምጻልካ ኢለን ገረጭ፣ ረጭ፣ ረጭ፣ ረጭ እንዳበላ ድዛረባኻ። ዋይ፣ ብገዛእ ገንዘብካስ ክንድዚ ውርደት ኣሎ እዩ። ኣቲ፣ በቲ ሓደ ወገን እኮ ሓቃቶም እዮም እዞም ኣለቃሕቲ። ሽግር እዮም ረኺቦም ዘለዉ። ኣንቲ ማማ ደሃበይ፣ ከምኡ ዘይኮነ፣ ነዚኤን ዲኻ ኢልካ እንካ ምባል እዩ እምበር፣ ኣብ ጥራሕ መዓኮርካ ነዚኤን ዲኻ ኢልካ ምክሽማሽ መዓስ ጽቡቕ ኮይኑ? ከምዚኣ እንተኾይና እሞ፣ ከምዚ ንዓምና፣ ዓምና ኢልካ ተጸዊዕኻዮ፣ ኣቤት መስፍን ዝብለካ፣ ከምኣ እንዳተፍተፍካ ምኻድ እያ እምበር ሚካለይ። ግደፍዮ እባ። ኣንቲ ሚካል ጓለይ፣ እዚ መስፍን ዝብልዎ ንሓንጣል ገለ ፈውሲ እዩ ነስኒስሉ እምበር፣ ስቕ ኢልካ ደሎ እዩ። ኣብዚኣ ምሳኻ፣ መስፍን ዝመዳናገሩ ዶ፣ እዚ ከምዚ ዶ ኢሉ ሆ ክብል ከም ዘይጸንሐስ፣ መስፍን ምጽእ ኢሉ በታ ውልውልቲ መልሓሱ ትዝርብ እንተበሎ ሳንቲ ኮይንዎ፣ ከምዛ ማይ ውዑይ ዝፈሰሶ ሓምሊ ሽንቱኽ ጉዕ ድብል ኣቲ። መስፍን ደም ደይብሉ ኸኣ ድላዩ ገይሩስ ዕዝር። ናይ ሓወቦይ እሞ እንታይ ኢና ክንብሎ? ንቕሓሉ ኢልናዮ ምስማዕ ዓቢና። ሕጂ እውን እኮ መስፍን ገንዘብ ስለ ዝተወሰደሉ እዩ ምስዘን ሰራሕተኛታት ገጭገጭ ዝብል ዘሎ። ሰብሲ ሓደ ግዜ ወይ ክልተ ግዜ የደናግረካ እምበር ድሕሪኡ ኣይትመሃርን። ናይ ሓወቦይ ግርም እንድዩ ዝብለኒ። ጠቕሊሉ ጠቕሊሉ ነዛ ትካል እዚኣ ስጋብ ዝሸጣ እዩ ደድሕሪ መስፍን ተከቲቱ ዝኸይድ ዘሎ። ግደፍዮ እባ ሚካለ፣ ከምዚ ገዛ ምንታይ ዝሃረምዎ ከበሮስ ገዛ ምንታይ ይለሃይዎ ድዩ ዝበሃል? እንታይ ዝገበርና ሰባት ኢና ክልቲኦም ዘለውዎስ ንግሆ ምድሪ መፂኡ ንዓና ኣርግፍ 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 ከብለና። ነዚኣ ተቐቢለያ ክመፅእ እየ። ሓር። ኣቲ ሓወባ እኮ ኣብ ቅድሚኣስ ከምኡ ጌርኪ ክትፃረፊ? ህዋይ! ዓሻ ተዓዊትሉ ትብል ነበረት ሓትነይ። ባዕሉ ፈልጥ። ንሕና በጃ ክዳኑ ተረኺብናስ ዘዝሓዞ ረስሓት ኣባና መፂኡ ክሕንስሶ። ይሓንስስኪ። ኣንቲ ንስኺ እኳ ዘይትብልዮ የብልክን። ዋ፣ ልክዕ ከም ክዳን ተፀዋዊርካ ኢኻ ትነብር። እንጀራ ዓለም ክትበልዕ እንተደሊኻ ኸኣ ተፀዋዊርካ እምበር፣ ስቕ ኢልካ ሰተታ ዝኾነት ዓለም ደኣ ኣላ ድያ? ዋ፣ ኣንዲ ደሓን ናይ ደሓን ዲኺ ንዓምና ክንዲ ትሕለቕሉ ዘለኺ? እንታይ ማለትኪ እሞ ሕጂ? ኣንቲ ንስኺ እኮ ዘይትብልያ ይብልክ። እንድዒ፣ ዋ፣ ብዛዕባ ዓምና ተተዛረብኩ፣ እንታይ ዶስ፣ ኣበይ ዶስ እንዳበልኪ ምሕላፍ ከሊእኽኒ ደኣ እሞ እንታይ ትብሊ? ኣንቲ ንስኺ እኮ ዘይትምህዝየን ዘይትጠላልፍየን የብልክን። ኣነሲ ደሓን ንኹሉ ይተስተብህልሉ፣ ንኹሉ ገዳዲፍካ እንተበልኩኽሲ ካልእ ዘረባ ከተሳብብለይ? ንኣቲ ቆልዓ፣ ዋ፣ ካን ከምኡ ዲኺ ትግምትኒ ንዓይ? ዘይመዘናኻ ኣይትኣብድ ዝበሃል እባ ከምዚ እዩ። እዋይ! እሞ እቲ ደይዳሃብ ንዓይ ዝገርመኒ ዘሎሲ፣ ኣየናይ መዓልቲ እዩ ንዓኺ ጽቡቕ ተዛሪብልኪ ዝፈልጥ? ምሳይ ኮይንክሲ ኣዋርድ፣ ኣዋርድ፣ ኣዋርድ ዘይተብልዮ። ዋይ! ሓቅኺ እባ። እንታይ ደኣ ኮይነ እየ ኸኣ ኣነ ከድሕለቐሉ ዘለኹ? ኣቲ ንዓይሲ ከመይ ገይሩ ድዩ ዝንጥል፣ ዝንጥል፣ ዝንጥል ዘብለኒ? ወይ ዝጻፋር፣ ጻፋር እየ ጻፋር። ሕጂ ደኣ መኻበያ ከምጻልካ ውለደን ትብለን ዘለኻ? ሕጂ ላቒባ ዘረባ ኣየድልየንን እዩ። እዘን ገንዘበይ ጥብ ተብለን ዲኻ ኣይተብለን? ካበይ እየ ክህበካ? እንተ ዝህልወኒ ካብዛ ዓዘራ ዘረባ ናትካ ዝኸፍእ ነገር ኣሎ? እተን ምስተን ተለቅሓኒ ገንዘብ እኮ ተጎዝጒዘን ዝመጻ ግዕዘየት ዘረባኻ መርዛማት እኮ እየን። ስማዕ፣ እዘን ገንዘብ ክትወስደን ከለኻ ድሕሪ ሰሙን ክመልሰልካ እየ ኢልካኒ። ኢለካ። ሰሙን ከዓ ሓሊፉ። ሰሙን ከዓ ካባይ ክትሕክል ከዓ ካልኣይ ሰሙን ኮይኑ ኣሎ። ኣነ እዘን ገንዘበይ ትህበኒ ዲኻ ኣይትበንን ኣድልየናን ኣለዋ። ደሓን በል፣ ሰሙን ዕድል ሃበኒ፣ ዳምዳም ኢለ ክበካ እየ። ሕጂ ስረኻ ብክሳድካ ኣውፅያ ተልካኒ ግን ክሕነቐላ ጥራይ ዝኽእል እምበር መፍትሒ ከምፃላ ዘተባብዕ ነገር ኣይኮነን። ደሓር ከዓ እኮ ሪኢኻ ኣለኻ ንዓርክኻ ንመሳርሕትኻሲ ሞራል ሂብካ ሃበኒ ተበልካ እዩ ፅቡቕ። ንዓኻ ደኣ ክንደይ ግዜ ሞራል ዘይሃብኩኻ? ግደፍ ባኢደይ ኣይትስበረኒ እብለካ ኣለኹ። ንዓኻ ደኣ እንታይ እየ ዘይኮንኩልካ እብለካ ኣለኹ። ኣታ እንታይ እየ ዘይኮንካ? ኣንታ ግደፍ ነብስኻ ሓቀቕ ግደፍ። ኣንታ ስራሕ ኣራኺብና እንካን ሃባን ከዓ ንበሃሃል ኣለና። ዋ፣ እንታይ ሓድሽ ነገር ስለ ዝመፀ ኢኻ ከምኡ ትብል? ሓድሽ ደኣ መሊኡ ጀዲድ ማይ ዘይጠዓመ። ሕጂ ከዓ ዘረባ ከተጠዓዕም ጀሚርካ። ሓንጣል፣ ትኽእልካ ሽሮ ጥዒምለይ ኢልካ ኣይገሓጥን። ቁሩብ ተኣፍካሲ እንጀራ ዝብልዕ ተዛረበሉ። ከይስበለካ። ይስበለካ እኮ እዩ። ሕጂ ነዚ ናትካ ዘረባ ዝቋፅር እዝኒ የብለይን እብለካ ኣለኹ። ኣነ ግራት ኣይኮንኩን፣ ኣብዚ ዝደለኻዮ መፂኻ ክትሽምጥጠኒ። ሕጂ እንታይ ኢኻ ትብለኒ ዘለኻ? ካብ ከብዲ ዲኻ ውለድ እንዲኻ ትብለኒ ዘለኻ? ወ፣ ሕጂ ዘረባ ገዲፍካ እተን ገንዘበይ ተምፅኣለይ ይብለካ ኣለኹ። ኣነ ብጎረረኻ ከምዚኣ ገይረ ሒዘካ ይብለካ። ቀኽ ክንበሃል ኢና ሓንጣል ዋዛ ይብለካ። ኣንታ ስእልካ ዓዘብዘብ ኣይትበል። ሓንጣል ቡኛ ኢደስ ንዓይ ገንዘብ ሂብካኒ? ዘለቃሕካኒ ገንዘብ የብልካ። ከመይ እዛ መሬት ሪኢኻ ብደውካ ትበሓትካታ? ንዓይ ዘለቃሕካኒ ገንዘብ የብልካን ክትብለኒ እታ? ኣታ ከይሓፈርካስ ገንዘብ ኣይለቃሕካኒ ክትብለኒ እታ? እሞ ዓቕሊ ግበር፣ ቀስ ኢለ ክበካ እብለካ ኣለኹ። እዋይ ሓንጣል ምዉት፣ እዋይ እንታ ነዛ ነብሰይ ዶ ብደወይ ሓመድ ከምዚኣ ገይረ ክንስንሰላ? ዋይ ሓንጣል እየ መሐጎስ ሃገርየ፣ ዋይ ሓንጣል ዝናምሮ እየ፣ ሓንጣል ዝርምሮ እየ። ኣታ ሰብ ተንበርኪኹ ኣለቅሓኒ ገንዘብ ሃበኒ ኢልካስ ኣታ ክኽሕደካ ኣታ። ዋይ! ኣታ ብደውካ ገዲፍካ ዋላ እንዳኸድካ ሓመድ ተስንሰላ ኣነ መስፍን ኣነ ኣይግድሰንን እዩ። ድሓር ከዓ ክትፈልጥ እኮ ኩሉ ኣካላትካ ብምኽረይ ዝቖመ እዩ። ዋጋ ዝሓትት ዝሕተት ተዝኾን ከዓ ኣነ ምሓተትኩ። እሞ ንስኻ ደኣ ኩላ ነብሰይ ኢኻ ትእውደኒ፣ እ? ዓይኒ ናይ ዝገበርኩልካ፣ እዝኒ ናይ ዝገበርኩልካ፣ ኢደ እግሪ ናይ ዝገበርኩልካ ኢልካስ መዓት ገንዘብ ኣሽሓት ኢኻ ትእውደኒ ዘለኻ። ኣታ ማን ንስኻ ደኣ እንታይ የስሓኮ ኣለካ? ወረ ኩላ ነብስኻ እውደካ ኢልካ ርኢኻ ኣለኻ ተሰኩነኒ። ስማዕ፣ ንሓንቲ ምኽሪ ክንደይ ድዮም ዝኸፍላ ዘለዉ? ምዃኑ ሓቅኻ። ብጥርሑ ንዝመጸካ ጣዕዋሲ ጨው ነይትቆርጥሞ ድዩ ዝተባህለ? እ? ናተይ ምኽሪ እንተዝትመን እሞኒ ልዕሊ እቲ ትብሎ ዘለኻ ገንዘብ ምተተመነ። ላስቕል በጃኻ ኢለካ ንእሽተይ መስመር ኣምጻለይ ኢለካ እንዲኻ ንስኻ ገንዘብ ትበልዓኒ። ንስኻ ዘይትኣልሞን ንስኻ ዘይትስርዮን ነገር ደሎ። የኽፍለካ እውን። ንስኻ ንኹባያ ሻሂ ድኣ ዕሽሽ ኢልካ ከየኽፈልካ ትኸይድ ኢኻ። እ? ከማኻ ንስኻስ ንባዕልኻ ካብ 5 ሳንቲም ክሳብ 1 ናቕፋ እንዲኻ ክትኣራሪ ትውዕል ዘለኻ ግን። እሞ እንታይ ደኣ ሳንቲም ጓል ሳንቲም ከዋድድ እኮ እየ ገዛ ከፊተ እየ ዘለኹ። እባ ንዓኻ ንበዓል ተበላለጽ ክኸፍተልኩም። ክንረአ ኢና። በል ክትፈልጥ ካባይ ተዓሪፋ ሳንቲም ረኸብካ ማለት ዘበት። ስምዑ እንዶ፣ ከምዚ ኩሉ ግዜ ዓምና ናይ መስፍን ዝተኸበሩ ኣለዉ ሲ፣ እ? ሓደ መዓልቲ ዶ ገዛ ስራሕ ኣቢልና፣ ኩዕት ኣቢልና፣ እዚኣ ገዛ ኣቦኻ፣ እዚኣ ገዛ ኣቦኻ፣ ተዳዓዊልና ከነካስሞ፣ መኖም ከም ደሕማ ከዓ ምርኣና። ዋ። የዋርድካ። ንድሕሪት። ከምዚ ቀደም ቆልዑ ከለና፣ ሓመድ እክብ፣ እክብ፣ እክብ ኣቢሎም፣ እዚኣ ገዛ ኣቦኻ፣ እዚኣ ገዛ ኣቦኻ ይብሉኻ እሞኒ፣ እታ ቀዲሙ ነታ ሓመድ ዘፍረሳ፣ ነቲ ቦይ ኢልካ ግብግብ ንተሓዝ ነበርና እምበር፣ ንስኻ ከዓ ሕጂስ ጠላዓ ሰብኡት ከተባእስ፣ ወደይ ትወግሐ ጸብሒ ብገንዘብ ሕትኽ ዝበሃልዎ ዘለዉ ድዩ ሒድካ? ኣታ ኣነስ መኖም ከም ደሕመቕ ክፈልጥ ከምዚ ናይ ብዕራይ ጃዓየ፣ ጃዓየ እንዳበልኩ መራሰንክዎም እሞ ሓዲኦም ክሳብ ስዩም ዝብሉ ኢለ። ውይ፣ ኣታ ሰብ ሓወይ። ተራእየኒ እንዲ ደኣ። ዓምና መስፍን ጸቒጥዎ ብታሕቲ ኮይኑ፣ ውይ ክብል ተራእየኒ ብእውነት። ኣታ ክንደይ ክትሓስም ኢኻ ነዚ ክትሓልም? ኣታ ሓቂ እዩ ከ? ዋ፣ እቲ መጺኡ ኣገርግረና። እቲ ሓደ መጺኡ ጉዕባዓልና። ዋ፣ መእከቢ ግዕዘይ ዘረብኦም እኮ ኮይና ንሕና። ወይ ከዓ ክስታይ ንገብር። እዚአን እየን ደባእሳኹም ዘለዋ ኢልና መልሓሶም ቅንጥብ ቅንጥብ ኣቢልና ድሕሪ ሕጂ ተዓሪቕኩም ኣለኹም ንብሎም። ኣረ ስተ፣ እሞ ልሙን ኣንጭዋ እንተተሳንየን ደኣኒ ሸዊት ሓጋይ እኮ ዓመት ዓመት መድገመናታ ሰላም ምወረሰና በቃ። ኦይ፣ ንኸገርመኩም ንሕና ኢና ዘይለመድናዮ ዘለና እምበር እሶም ለሚዶም እዮም። እቲ ምትላል፣ እቲ ምቁያቕ ንዕኦም ቀመም ህይወቶም እዩ። እንድሕር ከምኡ ዘይገይሮም ዝነብሩ ዘለዉ ኮይኑ ይስምዖም እዩ። ለሚዶም እዮም። ሕጂ ኸኣስ ንሕና ኸኣስ ንልመዶ። ኣታ ናይ ብሓቂ እኮ፣ እ? ዓምና ናይ መስፍንስ ፈተውቲ ገንዘብ እዮም። ክልቲኦም ሲ ኣብ መንጎኦም ገንዘብ ተደይህሉስ ከመይ ምኾኑ ኢለስ ኩሉ ግዜ እኮ ዝሓስብ። እንተኾነ ዝገርመካ ሰተኻ ናይ ሰብ ነገር እኮ ከምኡ እዩ። ብማይ ቀጠና ኸዓ ሓመድ ምተጋበሩ ነይሮም። እንታይ እሞ መለዓዓሊ ነገር መጓሃሃሪ እኮ ይሰኣኒ። ኣነ እባ ክዛረብ፣ ኣነ ክዛረብ ተባሂሎም ከማን ይተቋየቑ ነይሮም። ያ ሰተይ፣ ወዲ ሰብ ብባህሪኡ ቀናእ ስለ ዝኾነ ርኢኻ ኣለኻ፣ ዋላ ብሓንሳብ ምህላውን ያዕኒ ንኽገራጮስ ቀሊል ዳሽም ነገር እዩ። ወባዕዴን ርኢኻ ኣለኻ፣ ሓደ በዳሊ ወቲ ካልኣይ ተበዳሊ እንድሕር ኮይኑ ናይ ግድን እዮም ገራጨው። ደሓር ረብሓ ዝበሃል ኣብዛ ዓለም ክሳብ ዝሃለወ ምግጫው ምብኣስ ርኢኻ ኣለኻ፣ ካብ ሰብ ኣየልግስን እዩ። ክልቲኦም ባ መዕረፉ ወደይ፣ ንገንዘብ ክብሉሲ ነቲ ሓደ ክፈትሑ፣ ነቲ ሓደ ክቖጽሩ፣ ብኸፋእ እንጀራ ዓለም ክበልዑ ኢሎም፣ ዋ፣ ማእኮት ስኢኖምሉ ኣለዉ በጃኻ። ዋ፣ ክሓሙ፣ ዋ፣ ኣይትርእዮም እንዲኺ? ምጽእ ኢሉ እቲ ኣንጣላ የለን ይብለና። ዓምና ኸኣ ምጽእ ኢሉ ኣያ መስፍን ኣይመጸን ይብለና። ቆያ ኣኸ ክንዱ እናናፈቐካ ድዩ ወደይ? ያ ሰተ፣ ሰብ ዝለመዶ እዩ ዝናፍቕ። ጠብዓን ዓምና ንመስፍን ክሪኦ እንከሎ ሰሓቕ እያ ትረኣዮ። ከምዚኣ ክኢሉ ዓይኒ ክብል ጥራሕ እዩ ዝረኣዮ። በንጻሩ ኸ መስፍን ንዓምና ክርኢ እንከሎ ከመይ ኣቢሉ ተጣቢቡ ገንዘብ ከም ዝወስድ እዩ ዝረኣዮ። ስለዚ ናይ ግድን እዮም ክነፋፈቑ ያ ኣኺ። ወዲ ሰብ ብዘይጠቕሚ ስለ ዘይቃረብ ንኽጠቓቐሙ ክብሉ ግድን እዮም ክቃረቡ። ኣይኮነን በዓል ዓምና ብሰልዲ ጽዱፋት ሰብ ናፊቐልካ እኳ ከማኻ ሰብ ጨና ክኾነካ ከተናዲ ትጎይ። ስምዑ ዶ፣ ሕጂሲ ሚልዮናት ገንዘብ ኣብዚ መሬት ፋሕ ኣቢልና ንለኩም ድላይኩም ግበሩ ተንብሎም እንታይ ምገበሩ? ሰተኻ ንዕኡ ቀሚጦም ካልእ ሚልዮናት ከናድዩ ምኸዱ። ኣንታ ናይ በዓል ዓምና ርኡይ ሃረምረም ኮይኑ እምበር ንስኻ እኮ ነዚ ዘይጠረፍካዮ ገንዘብሲ ናይ ግድን ኢኻ ክትረኽቦ ሸበድበድ ምበልካ ነርካ። ስማዒኖ ኸኣ እኳ እንታይ ክገብረለይ? ኣነስ ቀደም ተሃኪኒ ምገደፍኮ ነይረ። እደ ጸላይ ናብ ገንዘብ ይጨቃጨቅ። ዋይ ዳሕ ዝሓወይ፣ ገንዘብ ናቱ መልኣኽ ኣለዎ። ባዕሉ ምኣዘዘካ ነይሩ። ገንዘብ ተኣዚዝካ ኸኣ ግና እዩ። ኩሉ እንትናኻ ኢኻ ትደክም። ያ ሰተ፣ ኣለየካ ኣላ ብዛዕባ ገንዘብ ኣይትዛረብ። ሕጂ ርኢኻ ኣለኻ፣ ላዕለዋይ ገዛኢ ናይ ወዲ ሰብ ገንዘብ እዩ። ወንስኻ ኸኣ ንታሕተዋይ ተገዛኢ ናይ ገንዘብ ክንስኻ ርኢኻ ኣለኻ። መን ክጾሮ፣ መን ክስከሞ፣ መን ክቖጽሮ ይትበል። ገንዘብ እንድሕር ረኺብካ ርኢኻ ኣለኻ ያ ሰተ፣ ባዕሉ መርከብ ኮይኑ ተሰኪሙ ከምዚ ይኽብለካ። ሰላም ከብለካ ኢታ። ኣስማኒኖ ኸኣ ኣነ ገንዘብ ድስከሞ እምበር ድስከመኒ ኣየድልየንን እዩ። ነብሰይ ከረስዓኒ የበሎ የበሎ ኣይደልን። ንዓባ የበሎ ይትበል። ዓምናን መስፍንን ብፍቕሪ ገንዘብ እንድዮም ዝበኣሱ ዘለዉ። ግርም እባ። ንገንዘብ ክትብል ድፍእ ክትብል እናወዓልካሲ ገንዘብ ከም ሓደ ሓሽሽ ክትዛረበሉ ስግድግድግድ ክብለካ። ሰተ፣ እዛ 100 ናቕፋ ወዲቓ ዘላ ናትካ ድያ? ኣበላ ናተይ ድያ? የለን፣ የለን። ሰላም። ከመይ ውዒልካ? ንበር፣ ንበር። ዓዲ ኣቦኻ እናበርካ። ሰማይ፣ ሰማይ። ደሓን ዲኻ? እንታይ ክሰምዓካ? ስራሕ ከመይ ኣሎ? ድማ ሓንጣል ሓወይ። ደሓን ዲኻ? ባ፣ ኣንታ ሓንጣል ሓወይ፣ መስፍን ድየ ስኢነ? ስኢንካዮ ዶ? እዋ። ኣታ ነዚ ደኣ ትስእኖ ወበይ ክትረኽቦ መጠፋፍእ እንድዩ። ሓንቲ ነገር ተገይሩ ሪኻ ልቡን ጎደናን እኮ እዩ ዝቕይር ኣታ እዚ። እዋይ ኣታ፣ ኣታ ኸባየ ድሕንካ፣ ኣታ ኸባየ ድሕንካ፣ ኸባየ ድሕንካ፣ ኣታ ስኢንካዮ ዶ? እንታይ ደኣ ከምዚ ኢልካ ተምርሮ? መስፍን ክስጋብ ክንዱ ድዩ ዝምረር? ይምረር ጥራይ። ኣንታ ናይዚ እኮ ጸብጺብካ ኣይውዳእን እኮ። እዚ ፈጣሪ እዚ ኩሉ ኣበስኡ እናረኣየ ከመይ ገይሩ ስቕ ኢሉ ዝሪኦ ዘሎ እኮ ገርመካ እኳ እዩ እዚ። ኣታ ሰብ እንዳጠባሕኻ ይንበር እዚ እኮ ፍልሖ እኮ። እንታይ መሲልካ? ሰብ ክጎድሎ ባህርያዊ እዩ። ብኹሉ ምሉእ ኣይትኸውን ኢኻ። ብኹሉ ኸኣ ጎደሎ ኣይትኸውን ኢኻ። ከምኡውን ክንድኡ ምሉእ ክህልዎ ንቡር እዩ። ምሉእ? እዚ እኮ ብዓብዩ እቲ ጌጋ እዩ እየ ዝብለካ ዘለኹ። ንሕና ደቂ ሰባት ርኢኻ ኣለኻ ኣብታ ሰማይ ሲ ጽብቕትን ሕማቕን ንምዝግበላ መዝገብ ኣላትና እንድያ። ንሳ ርኢኻ ኣለኻ ነቶም መሳኪን ጋህ ኢላ ክትጸንሓና ክፍቲ ከላ ንዕኡ ኸ ኣብታ ገበረ ሓንሳብ ኤ ኢሉ ምስ ጸሓፈላ ኣኺልዋ እዚኣ ኣይትኽፈል። ኣታ ሓንጣ ስጋ ኩን ዲኻ ቀቢጽካዮ? ቁሩብ እስከ መስፍን ብኻልእ ሸነኽ ርእይ ኣብሎ። በየናይ ሸነኹ? እንታይ ኣሎ በየናይ ሸነኽ ኣሎ ዘይረኣኽዎ? ዘይረኣኽዋ ሸነኽስ ኣላ? ኣታ ዘይረኣኽዎ ሸነኽስ ኣየናይ ሸነኽ ኣሎ? እስኪ እዚኣ ኣላ እስኪ ተረፈትካ ሸነኽ በለኒ። እዚ እኮ ነፋሒቶ ይብለካ ኣሎ። ኣብዚኣ ካልእ፣ ኣብቲኣ ካልእ። እዚ ሲ መትሓዚ ዝበሃል የብሉን ይብለካ ኣለኹ። እዚ ሸውዓተ ቀምሹ። እሞ ከከም ቦትኡ ተኾይኑ ደኣ ኣዝዩ በሊሕ ሰብ እዩ። በሊሕ እወ። በሊሕ ነገር እኮ እሞ ይጓዳእ እኮ፣ የድምየካ እኮ። እዚ ሲ ከምታ ትብሎ ዘለኻ ንስኻ ኢኻ ክትንእዶ ዘለኻ መሲልካ እምበር ይብለካ ኣለኹ። እሾኽ ይብለካ ኣለኹ። ከምታ ዝበልካዮ። ደሓን፣ ዝያዳ ንስኹም ትቀራረቡ። ኣነ ኣምጺእኒ ዘሎ ግን ቁሩብ ዝግ ኢልካ ክትሰምዓኒ። ዋ፣ ሕራይ ደሓን ዝሰምዓካ እንድሕር መብረ ተልይዎ ደኣ፣ መብረ እኳ ኮነና። ገንዘብ ነይርናኒ። እኮ፣ እዚኣ እየ ዝበልኮ በለካ። ኣታ ንዓኻ ክለኪምካ ኣሎ፣ ረኺብካ ኣሎ፣ ረኺብካ ኣሎ። ትህወኽ እንዲኻ ኾንካ። ንዓይስ ጽቡቕ እዩ ገይርለይ። ብኻልእ ኣይኮንኩን ደልዮ። ገንዘብ ይእውደኒ ነይሩስ ክመልሰሉ እየ ደልየ። ጽቡቕ ንዝገበረልካ ኸኣ ጽቡቕ ክትገብረሉ መልክዕ እዩ። ንሓዋሩ ድማ የተኣማምነካ። እሞ መስፍንሲ ክልቃሕ እምበር ከለቅሕ ጀሚሩ እዩ። እሞ ጸሓይ ሎሚ ደኣ ብሓደ ሸነኽ ጥራይ ምብራቕ ክትገድፎ እያ። ብኹሉ ሸነኽ ናይ ዓለም ክትበርቕ ኣበለኒ። ደሓን ደሓን፣ ሕጂ ንዓይ ስምዓኒ። ሕራይ። ደልየ እንድየ ስኢነዮ። እዚአን 6,000 ናቕፋ እየን፣ ኣብዚኣ ዳዊት ገዲፍልካ ኣሎ በለለይ። ቴሌፎን ደዊለ ኸኣ ክነግሮ እየ። በል እስከ ካባኻ ዝመሃር ይግበሮ። ኣንታ ንኹሉ ከከም ገጹ ኣለዎ ዝበሃል እምበኣር ንዓኻስ ይብካ። ንዓይ ደኣ ገንዘብ ዝበሃል የብለይን፣ ገንዘብ ኣለቅሓኒ ኢሉሲ ከምዚኣ ገይሩ እዛ ጅቡኡ ግልብጥ ኣቢሉ እንዲ ዘርእየኒ። ብዘይካ ኣለቅሓኒ ካልእ ቋንቋ ዘይብሉ። ንስኻ ገንዘብ ትመልስ ሓላል ረኺቡ። እዋይ ግልምቢጥ፣ እዋይ ግልምቢጥ፣ እዋይ ግልምቢጥ፣ እዋይ ግልምቢጥ፣ ሕራይ ይብል እስኪ። በል ኣሸጊረካ፣ የቐንየለይ፣ ክብረት ሃበለይ። እዘን መልእኽቲ ግን ሓደራኻ፣ ሓደራኻ ሃበለይ ኢኻ። ዋ፣ ግዲ የብልካን። ስማዕ እስኪ፣ እዚ እኮ ንኹላህና እኮ ኢኻ ጠቒምካና። እዚ ነገር እዚ እኮ ኩላህና ርኢኻ ኣለኻ፣ ክንመሃረሉ እኮ እዩ ዝግባእ። ኣይ ሓንታ፣ በዓል ስኻ ደኣ እሞ ምሉኣት ደንበ እንዲኹም። ብዝኾነ ከይደ ኣለኹ እሞ ሓደራኻ፣ እዘን መልእኽቲ ብጻሓለይ፣ ሃበለይ ኢኻ። በቃ፣ ጸገም የብልካን። ኣጆኻ። በቃ፣ በል እስከ፣ ብሩኽ መዓልቲ። በቃ፣ ሕራይ፣ ክብረት ሃበለይ። ሕራይ፣ ሕራይ። ኣብ መንጎ ስራሕ እያ ኣቲኻ። በቃ፣ ሕራይ። እንታይ ዝብሉ ብረት መዓልቲ ኣንታ መስፍን፣ ኣንታ እምኒ ሩባ። ገንዘበይ ሲ ጥብል በል ኢለ ብኢደ ዙር መፅኤና። ሓንጣል ጎይታ። እንታይ ክሰምዓካ? ሓደ ሰብ ዶ ምሳኻ መልእኽቲ ገዲፍላ ኣላ ሓቀይ? ዕዳይ ዝኸፍል ሰብ መጺእካ ዶ ነይሩ ምባል ኣይምሓሸካን? እንታይ ኮይኑ ዕዳይ ዝኸፍለለይ ዳ ባዕለይ ዘይከፍሎ? ዋ። ናይ መን ኢለ ክኸፍል ዳስ? ዋ፣ ብኡሳት ዝዓርቕ ብሩኽ ሰብ ዶ የለን? ኣብዚኣ ኸኣ መን ከም ዝነገሮ ኸኣ ኣምጺእልና ኣሎ። ሓንጣል፣ ላንጋ ዳ እንታይ ባእሲ ነይርና? ሰባት ዘይኮና እንስሳ ዲና? ብቆለጥጥቆ ንባእስ ደኣ። ዋ፣ ኣነ ንስኻን ደኣ ስማዕ እስኪ፣ በትሪ ኢና ዘይተሓላለፍና እምበር መዓስ ከተሳኒና ዶ ንፈልጥ ኢና? ኣነ ክኣምነካ፣ ንስኻ ክትጠልም ጸገም ኮይንካ ዘለኻ። ኣንታ ሓንጣል ዓርከይ እንታይ ባእሲ ኸደ ነይርና እዩ? ድሓር ከኣ ኣነ ንስኻን እኮ ጎንን እግርን እኮ ኢና። ከምኡ ባይ ትበል። ድሓር ከኣ ግዜ ውሕድ ከብል ከሎ እኮ ግድፍ ኢኻ ከተብሎ ዘለካ። ወይ ኣምላኽ፣ እዋ መስፍን ግምጥል ግምጥል ክትብል ወዲ ማእመን። ሰይጣን ኮይንካ ክትመጽእ ኣይጽግመካ፣ መልኣኽ ኮይንካ ክትመጽእ ኣይጽግመካ፣ ኩሉ ትኽእሎታ። እዋይ ፍጥረት ወዲ ኣዳም ወለጥለጥ። ኣንታ ሓንጣል ሓወይ ደይቲ፣ እቲ ናብራ እንዳኣሉ ንኹሉ ከም ንኽእል ዝገብረና ዘሎ። ከምኡ ባይ ትበል። ድሓር ከኣ ዓለም ሪኢኻ ኣለኻ ከከም ገጻ እንተኸድካያ እምበሪ፣ ከም ገሊኦም ድርቕ ኢልካ እንተኸድካ ደኣ እሞ ዓለም ረጊጻትካ ትኸይድ። ወይለከ፣ ከም በዓል ሓንጣል ደው ኢሎም እንተረኺብካ ከኣ ትጻወተሎም። በል ሕጂ ሪኢኻ ኣለኻ ዳዊት ዝበሃል ብሩኽ ሰብ 6,000 ገዲፍልካ ኣሎ። እወ። ኣነ ናብ ናተይ ኣታዊ ገይረዮ ኣለኹ። ድሕሪ ሕጂ መሳፍንቲ ምሳኻ ዕርቂ። ሓንጣል ሓወይ፣ ከምኡ ጌርካ እባ ኣይትከባብዶ። እንታይ ባእሲ ዶ ነይርና እዩ? ድሓር ከኣ ንሱ ናይ ኣምላኽ ክገብር ከሎሲ፣ ንስኻ ከኣ ናይ ሰብ ምግባር ክትስእን። ናይ ሰብ እንድየ ገይረ፣ እንታይ ደኣ ኢለ ገንዘብ ገዲፍልካ ኣሎ ኢለካ። እወ። እሞ ሪኢኻ ኣለኻ ንስኻ ምሳይ ዕዳ ስለ ዘለካ ኣነ ኣታዊ ገይረዮ ኣለኹ። እዚኣ ጻዕዳ ዘረባ እንድያ። እንታይ ደኣ ኢለ ካልእ? እሞ እሱ ዘይኮነ እታ መልክዑ። እዚኤን ገዲፈልካ ኣሎ ኢልካ ዶ ንዓይ ተረክበኒ? ድሓር ክንድዚኤን ዕዳ ኣለዋካ፣ ዕዳኻ ክፈልካ ትብለኒ። እምበሪ፣ ዋ፣ ንመስፍን ሃቦ ኢሎም ዝሃቡኻ ገንዘበይ ጅሆ ሒዝካሲ ሓባይብ ጌርና ኣለና ክትብለኒ? ዳዕዳ መሳፍንቲ፣ ዓሻ ዝብል ጽሑፍሲ ኣብዚ ግንባረይ ኣሎ። እዘን ገንዘበይ ርኢኻ ኣለኻ? ከምዚኣ ገይረ ኮሊለን ኮሊለን ዋነአን ፈሊጠን ከኣ ናብዛ ኢኻ ጠበሽ ኢለን ናብዛ ኢደይ በጺሐን ኣለዋ። ኣነ ከ እንታይ ኢለ እየ? ኣብ ከለኹም ዘን ኢለ ኣብዛ ብርኽቲ ካሳይ ከኣ ኣብ ከለኹ ቅርቅር ኢለ እየ። ኣንታ ሓንጣል ሓወይ በል ሕራይ ተጸጊመ ስለ ዘለኹሲ ብብርቂና ንማቐለን። ኣነ ኸኣ ቅልጥፍ ኢለ ድርብይ ከብለልካ እየ እተን ገንዘብ። ተጸጊመ ዘለኹ፣ ካብዚ ዝኸፍእ ነገር የለን። ክመልሰልካ እየ። ንስኻ ዶ ገንዘብ ትጸግብ ኢኻ? በል ሕጂ ክትፈልጥ ኣነ 1,000 ኣይህብ፣ ፍርቂ 1,000 ኣይህብ እብለካ ኣለኹ። መሳፍንቲ፣ መጣፍእቲ፣ መባኹርቲ፣ ሕማም ኩርምቲ፣ ንስኻ ዘይኮይንካዮ ኣሎ። በል ክትፈልጥ የቐንየለይ፣ ሽሻይኩም የብዝሓልኩም ኣቶ መስፍን። በል ደሓን፣ ኣበይ ከይንሰኣን ብሓደ ንበል። እዚኤን ዘክረን ኢኻ። ኣነ እዘን ገንዘብ እዚኤን ዕጽፍታት ገይረ እንተዘይመሊሰ መስፍን ኣይኮንኩን።